ኣነ እኮ ንህይወት ሳላኺ እየ ዘስተማቕራ። ፍቕሪ ዝመሃርክኒ ሰብ ኢኺ። ንዓለም በቲ ዘለኪ ግርህነት ክትርእይያ ከለኺ ኣመና እየ ዝቐንኣልኪ። ኣንታ ጽንዓት ወደይ፣ እዚ ቃላትካሲ ክምዕር። ወድኺ እንድየ ትደ። ጽንዓት ዓዲ ሙሉእ ዝፈልጦ ብሩኽ ሰብ እዩ። ብሩኽሲ ብሩኽ እዩ። ክሓርቕ ከሎ ግን ቁጥዕኡ ገቲኡ ይክእሎን እዩ። እንታይ ኮይኑ እዩ ግን ሓውኺ ዘየፍቅረኒ? ኣነ እኮ የፍቅሮ እየ። ብሰንኩ እኮ እየ ድቃስ ፈትየ። ሕጂ ክምርዓወኒ ይደልን። يا أخي شو هذا الكلام؟ እንታይ ትብልኒ ኣለኺ እድያት ጓለይ ይርዳእኪ ኣሎ? ዋላ ምሳይ ገልጣዕታዕ ምስ በለ በዚ ሒዘዮ ዝነበርኩ መንበስብስ ተወቂዑ ናብ መሬት በጥ ኣቢለ። የተሃላይ እንተረኺበዮ ከምታ ዝፈጋእካ ገይረ ክፈግኦ እየ። ናሕሲ። እወ። ከምኡ ገይረ የዕበኽዋ። ሓሲባ ንኽትውስን እምበር፣ ሙሉእ ህይወታ ሰባት ክውስኑላ ኣየዕበኽዋን። ኣድም፣ ሕጂ ብሓይሊ ውሰድዋ ዲኻ ትብል ዘለኻ? يا راجل፣ ብሓይሊ እሞ ፈጺሙ ክኸውን። ኣነ እባ እንታይ ምስ ኮንኩ ብሓይሊ ክትወስዳ?